ሎሚ ብዛዕባ ፍርሃት እግዚኣብሔር ፍርሃት እግዚኣብሔር ሲ ናይ ጥበብ መጀመርያ እዩ ብሎ ማለት እዩ። ስለዚ ሰብ ፈሪሃ እግዚኣብሔር እንድሕር ኣለዎ ንኣምላኽ እንድሕር ዳኣ ዝፈርህ ኮይኑ ኣብ ሂወቱ ሲ ዕዉት እዩ ዝኸውን ማለት እዩ። ፍርሃት እግዚኣብሔር ከዓ ካብ ብዙሕ ነገራት ይሕልወና ማለት እዩ። ካብቲ ዘሎ ነገራት ሓደ ሰብ ሲ ኣብ ዝኾነ መንፈሳዊ ሂወት ይሃሉ ዝያዳ ፈሪሃ እግዚኣብሔር እንድሕር ኣለዎ ፍርሃት ኣምላኽ እንድሕር ኣለዎ ሲ እቲ ዝዓበየ ነገር እዩ ማለት እዩ። ስለዚ ናይ ጥበብ ከዓ መጀመርያ ይብሉ ንእግዚኣብሔር ምፍራህ ማለት እዩ። ዓለምና ኣብዚ ሕጂ ግዜ ዘላቶ ግን ናብ ኣዝዩ ዝኸፍአን ናብ ኣረማውያናዊ ዝኾነ ነገራት እንዳተቐየረት እያ ትመጽእ ዘላ ማለት እዩ። ዳርጋ እቲ ፈሪሃ እግዚኣብሔር ዝበሃል ነገራት እንዳጠፍአ እዩ ዝኸይድ ዘሎ። ንሕና ግና ከቐጽለና ዝኽእል ምስ ኣምላኽ ከቐጽለና ዝኽእል ንኣምላኽ ዝፈርህ እዩ። ወላ ቀደም እንድሕር ኢናዮም ሲ ኣቦታትና ሲ እንታይ ነይርዎም ፈሪሃ እግዚኣብሔር ነይርዎም ማለት እዩ። ንኣምላኽ ዝፈርሑ ነይሮም ማለት እዩ። ኣምላኽ ከዓ ክልምኑ ክጽልዩ ከለዉ ከዓ ይሰምዖም ነይሩ ማለት እዩ። ምክንያቱ እንታይ ነይርዎም ቁኑዕ ልቢ ፈሪሃ እግዚኣብሔር ነይርዎም ንኣምላኽ ምፍራሕ ዝብል ነገራት ነይርዎም ኣብ ውሽጦም። ስለዚ ክብድሉ ይደልዩ ነዮም ንኣምላኽ ክፈርሁ ከምዚ ነገራት ዝተወረደኒ ኸ ቁጣዕ ኣምላኽ እንተመፀኒ ድብል ኣተሓሳስባ እንታይ ይገብሩ ነይሮም ከምኡ እንዳበሉ ይነብሩ ነይሮም ማለት እዩ። ፈሪሃ እግዚኣብሔር ስለ ዝነበሮም ማለት እዩ። እቲ ቀዳማይ ልዕሊ ኩሉ ዝኸውን ኣብዚ ሕጂ ዘድሊ እንታይ እዩና እንድሕር ኢልና ፈሪሃ እግዚኣብሔር ንሰብ ንኣምላኽ ዝፈርህ ሰብ ክርከብ ከሎ ብጣዕሚ እቲ ቀንዲ ኣገዳሲ ዝኾነ ሲ ንሱ እዩ ማለት እዩ። ስለዚ ብዙሕ ግዜ ወላ ኣብ ታሪኽ መፅሓፍ ቅዱስ ክንሪኦም ከለና ብዙሓት ንኣምላኽ ዝፈርሁ ከም ዝነበሩ ማለት እዩ። ፈሪሃ እግዚኣብሔር ከም ዝነበሮም ክብድሉ ከለዉ ዝኾነ ነገር ክገብሩ ከለዉ ሲ በቃ ኣምላኽ ከይቁጥዖም ኣምላኽ ሕማቕ ነገራት ከይውርደሎም ኣብ ሂወቶም ስለዚ ብፍርሓት እዮም ዝመላለሱ ነይሮም ማለት እዩ። ንኣምላኽ ሲ ኣዝዮም ይፈርሁ ፈሪሃ እግዚኣብሔር ዝነበሮም ሰባት እዮም ነይሮም ማለት እዩ። ኣብ ዘመን እዚ ግን እንተሪኢኻ ካብ ንኣምላኽ ክፈርህ በቃ ተድላ ገንዘብ ንብረት እዛ ዓለም እዚኣ እዩ ዝያዳ ዝፀቕጠሉ ማለት እዩ። ኣብ ሂወቱ ከምኡ ክኾነሉ እዩ ዝደሊ ማለት እዩ። ስለዚ እዚ እቲ ምድላይ ሕማቕ ማለት ኣይኮነን ግን እቲ ቀዳማይ ክስራዕ ዘለዎ ግን ንኣምላኽ ምፍራሕ እዩ። ኣብ ሂወትና ፍርሃት ምክንያቱ ዓለምን ፍትወታን ሲ ክሓልፍ እዩ እቲ ንፍቃድ ኣምላኽ ዝገብር ግና ንዘለኣለም ክነብር እዩ ዝብል ማለት እዩ። ንዘለኣለም ዘንብረና እንታይ እንድሕር ኢልና ፈሪሃ እግዚኣብሔር ዘለዎ ከማን ኣብ ልቢ ሰባት ኣብ ብዙሓት ሞጎስ ዘርክበልካ እዚ ፈሪሃ እግዚኣብሔር እዚ ደኣ ንኣምላኽ ዝፈርህ ሰብ እንድዩ ገንዘበይ እኳ እንተሃብክዎ ብሓደራ ቀምጠለይ ተበልክዎ ሲ ንኣምላኽ ዝፈርህ እሞ ወላ ሓንቲ እኳ ይገብርኒ እንዳተባሃለ ንሰባት ገንዘቦም ንብረቶም ክህብዎም ንርኢ ኢና ማለት እዩ። እቶም ንኣምላኽ ዝፈርሁ ሰባት ከዓ ነቲ ዝተዋህቦም ገንዘብ ይኹን ንብረት ከዓ ብጥንቃቐ ሒዞም ከፅንሕሎም ከለዉ ንርኢ ኢና ማለት እዩ። ስለዚ ኣብ ሂወት እቲ ዘድሊ እንታይ እዩ ንኣምላኽ ምፍራሕ ዝዓበየ ነገር እዩ። እግዚኣብሔር ምፍራሕ ማለት እዩ። እዚ እቶም ናይ ቀደም ሰባት እንድሕር ኢናዮም ከዓ ኣዝዮም ንኣምላኽ ዝፈርሁ ርህሩሃት ሕያዎት ጥዑማት እዮም ነይሮም ማለት እዩ። ኣብ ዘመን እዚ ግን እቲ ዘመን ግዲ ኣብቲ መወዳእታ ዘመን ሲ ፍቕሪ ዘይብሎም ንወለዶም ዘይእዘዙ ተድላ ዝፈትዉ ካልእ ክኾኑ ፍቕሪ ዘይብሎም ክመፁ እዮም እየ ዝብል ኣብቲ ፅሑፍ ተፃሒፉ ዘሎ። ስለዚ ፈሪሃ እግዚኣብሔር ግን ካብ ኩሉ ነገራት ንኣምላኽ ሲ ዝፈርህ እንተሎ እዩ ዝብል ኣብ ኩሉ ሰብ ሲ ቅቡል ኢሉ ማለት እዩ። ንኣምላኽ እንታይ ዝገብር ዝፈርህ ሰብ እንተሎ ኢሉ ማለት እዩ። ስለዚ ተቐባልነት ኣለዎ እንታይ እምነትካ እንታይ ገለ ዘይኮነ ሲ እቲ ቀንዲ ዘለዎ እቲ ፈሪሃ እግዚኣብሔር ዘለዎ ሰብ እዩ። ስለዚ ፈሪሃ እግዚኣብሔር ክሓድረና ኣብ ውሽጥና እሞ ከመይ ኢልና ብፍርሃት ክንመላለስ ከም ዝግባአና ካብ መፅሓፍ ቅዱስ እንዳተምሃርና ቃሉ እንዳፅናዕና
እንዳጸለና ምስኡ ከዓ ጥቡቕ ዝኾነ ዝምድና ክህልወና ምስ ኣምላኽ ብፍርሓት ክንመላለስ ኣብዛ ምድሪ እዚኣ እዚ እዩ መፅሓፍ ዝምህረና ማለት እዩ። ስለዚ እቲ ናይ ጥበብ መጀመርያ ንኣምላኽ ምፍራህ እያ ትብል እሞ እዚ ነገር እዚ ኣብ ውሽጥና ተረዲእና ብፍርሃት ክንመላለስ እቲ ዝዓበየ እዩ